بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንዳተመነኹ፣ ኢንሻኣላህ ኼር ዘለዎ ረመዳን ይእተወና። أسأل الله سبحانه وتعالى أن يتقبل منا ومنكم صالح الأعمال وأن يجعلنا من الصائمين القائمين. أسأل الله سبحانه وتعالى ካብቲኦም ዝጾሙ ሓቀኛ ጾምቲ ኣላህ ስብሓነሁ ወተዓላ ይግበረና። ወከዛሊክ ጼምናም ኣላህ ስብሓነሁ ወተዓላ ዝቕበለልና፣ ስያምና፣ ቅያምና፣ ሰደቃ፣ ኩሉ ኣዕማል ሳልሕ أسأل الله سبحانه وتعالى ኢንሻኣላህ። ማዚልና ዕላማ ናይ ስያም ኢና ዘለና፣ መቃስድ ስያም። ስለዚ ኢንሻኣላህ ሎሚ ብምቕጻል እቲ ትምህርትና ንቕጽሎ ኢና ኢንሻኣላህ። ኣብቲ ዕላማ ቀንዲ ዝኾነ ናይቲ ስያም እንታይ እዩ ኢልና፣ ተቕዋ ንምርካብ እዩ። يقول الله عز وجل: يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون. ስለዚ እቲ ኩሉ ናይ ተቕዋ ኣብ ርኢና ነርና። ተቕዋ ምስ ዝህልወና ዓብዪ ደረጃ ከም ንበጽሕ፣ ኣብ እንዳ ረቢ ስብሓነሁ ወተዓላ መለለይና፣ ክብረትናን ዘቕርበናን ዘርሕቐናን ነገር እንተ ደኣ ኣሎ ተቕዋ ምዃኑ ርኢና። ኢንሻኣላህ ሎም መዓልቲ ከኣኒ እዚ ተቕዋ እዚ እቲ ውሽጣዊ ኣካላት ናይ ነብስና ናቱ ንጉስ ዝኾነ እዚ ልቢ ኣብዚ ስያም እዚ እንታይ ክኸውን ኣለዎ? ክጥዕይ ኣለዎ፣ ክስተኻኸል ኣለዎ። እቲ ስያምና ሓቀኛ ስያም እንተ ደኣ ጼምና፣ ናይ ሩሕ ናይቲ ውሽጣዊ እቲ ሩሕ ኣላህ ስብሓነሁ ወተዓላ፣ ብኻልእ ኣገላልጻ ደቂ ሰባት ካብ ክልተ ዕንሱር ዝተኸለቕና ኢና። ወዲ ሰብ ክልተ ዓብዪ ነገራት ዝተፈጠረ እዩ። ሓደ ካብ ጭቃ፣ ካብ መሬት፣ እቲ ኣካላትና ማለት እዩ። እቲ ንሪኦ ዘለና ኣካላት ከምቲ ንፈልጦ ኩሉ ኣላህ ስብሓነሁ ወተዓላ ካብ ጭቃ ዝኸለቐና። ካልኣይ ከኣኒ ሩሕ እዩ። ስለዚ እዚ ክልተ እዚ ክልቲኡ ነናቱ ኣብ ዒባዳ ስራሕ ኣለዎ። ኣብ ስያም እንተ ደኣ መጺና፣ እቲ ናይ ኣካላትና እጃሙ ስርሑ ካብ ረመዳን እንታይ እዩ እንተ ደኣ ኢልና፣ ካብ ዝስተይ ነገርን ካብ ምብላዕን ካብ ስምዒታዊ ምስ ሰበይትኻ ደይ ምድቃስ ኣብ ቀትሪ ናይ ረመዳን፣ ካብዚ ተቖጢብካ ምውዓል፣ ካብ ፈጅሪ ጀሚርካ ስጋብ መቕሪብ፣ እዚ ኣካላትና ዝረኽብዎ ናይ ደጋዊ ኣካላት ማለት እዩ፣ ድጾሞ ማለት እዩ። ካልኣይ ከኣኒ እቲ ናይ ውሽጣዊ ኣካላት ከኣ። ስለዚ ሱብሓነላህ፣ ኩልማ ንሕና እቲ ናትና ውሽጣዊ ናትና ልብና እንተ ደኣ ጥዒና፣ እንተ ደኣ ብዒባዳ፣ ካብ ዒባዳ ናብ ዒባዳ እንንገብሮ ዒባዳ እንተ ደኣ ንፈልጦ ኮይንና፣ ሓድሪ ልቀልብ እንተ ደኣ ኮይንና፣ ኢኽላስ ዝተሓወሶ፣ ክብረት ንረቢ ስብሓነሁ ወተዓላ ዝተሓወሶ፣ ብፍልጠት ንረቢ ስብሓነሁ ወተዓላ እንተ ደኣ ዓቢድናዮ፣ ንሕና እቲ ዒባዳ፣ እቲ ውሽጣዊ ሩሕ ናትና ካብቲ ተፈጠረቶ ካብ ሰማይ ናብ ሰማይ ከኣ ንሕና እንታይ ንገብር? ንልዕል። ላዕሊ ይገብረና እቲ ዒባዳ ናትና። እቲ ሩሕ ናትና ላዕሊ ይኸውን። ስምዒትና ናትና ላዕሊ ይኸውን። ጽቡቕ ህይወት ይህልወና። ሕጉሳት ንኸውን። እቲ ኣብ እንዳ ረቢ ስብሓነሁ ወተዓላ ዘለና ደረጃ ላዕሊ ንኸውን። እዚ እንታይ እዩ? እቲ ውሽጣዊ ኣካላትና፣ እቲ ሩሕ ካብ ኣላህ ስብሓነሁ ወተዓላ ዝመጸ። እንተ ደኣ ኣብ ዒባዳ እቲ ኣካላትና ከኣኒ፣ እንተ ደኣ ማዕስያ ጥራሕ፣ እቲ ስምዒታዊ ጥራሕ፣ ከምዚ ዝብልዎ ማቴሪያሊስት ዝበሃል፣ እንታይ በላዕኹ፣ እንታይ ሰተኹ፣ እንታይ ተኸደንኩ፣ እንታይ ገዛ በልኩ፣ ናይዚ ኣካላትና ጥራሕ ንሓስብ እንተ ደኣ ኮይና፣ ፕላስ ንዕኡ ከኣኒ ሻህዋትና ዝበለና እንተ ደኣ ንኽተል ኮይና፣ ሓራም እንተ ደኣ ንገብር ኮይና፣ እዚ ኸዓ ሱብሓነላህ ካብ ጭቃ ስለ ተኸለቕና፣ ካብ መሬት ስለ ተኸለቕና፣ ኩሉማ ንሕና ዘንቢ ገበርና፣ ኩሉማ ነቲ ኣካላትና ንሕና ተኣዚዝና፣ ነቲ ሸህዋትና ኣብ ሓራም እንተ ደኣ፣ ያኒ፣ ኣቢልና፣ ያኒ እንታይ ኮይና፣ ኣብ ሓራም እንተ ደኣ ወዲቕና፣ ኩሉማ ሓራም ወዲቕና ንታሕቲ ንኸይድ። ኣላህ ስብሓነሁ ወተዓላ እንታይ ይብል ኣብ ቁርኣን? ولو شئنا لرفعناه بها ولكنه أخلد إلى الأرض واتبع هواه። ሱብሓነላህ፣ ሃዋ ናትካ ዝበለትካ ነብስኻ፣ ስምዒትካ ዝደለየ፣ ያኒ ሕግታት ዘይብልካ፣ ሎሚ ሕማቕ ክገብር እየ ተበለት ሱቕ ኢልካ ትእዘዛ። ሕማቕ ክርኢ እንተበለት ትርኢ። ሕማቕ ክትሰምዕ ትሰምዕ። ሕማቕ ሪባ ክበልዕ ትበልዕ። እዚ እንታይ እዩ? ሃዋ ናቱ፣ ስምዒት ናቱ፣ ኩሉ ዝእዘዝ እዚ እንታይ እዩ? ኣብቲ መሬት ንታሕቲ እዩ ዝኸይድ። እቲ ስታተስ ኣብ እንዳ ረቢ ስብሓነሁ ወተዓላ ዘለዎ እቲ ደረጃ ናቱ እንዳተሓተ እዩ ዝኸይድ። ስለዚ ኩሉማ ዒባዳ ናትና ኣዕቢናዮ፣ እቲ ሩሕ ናትና ምስ ረቢ ስብሓነሁ ወተዓላ ዘለና ዓላቓ እንተ ደኣ ኣብ ሰላትና ከምኡ፣ ኣብቲ ስያምና ከምኡ፣ ኣብቲ ሓጅ ከይድና ከምኡ፣ እዚ ኩሉ ሊላህ ስብሓነሁ ወተዓላ እንተ ደኣ ኮይኑ፣ እዚ ኩሉ እዚ ቅድሚኡ እቲ ኩሉ ናይ ልቢ ስራሕ እንተ ደኣ ሰሪሕና፣ እቲ ዝግባእ ፕላስ ነቲ ኣካላትና ዘድልዮ ዒባዳ እንተ ደኣ ጌርና፣ ኩሉ ግዜ ብሰለስተ ጠቐምቲ ነገራት ንወጽእ። ሓደ፣ ከማል ልዒባዳ፣ ኣላህ ስብሓነሁ ወተዓላ ዝደልዮ ዒባዳ ካባና ልብናን ኣካላትናን ብሓደ እንዳፈለጥና ንረቢ ስብሓነሁ ወተዓላ ክንዝክር ከለና፣ ቁርኣን ክንቀርእ ከለና፣ أفلا يتدبرون القرآن፣ ሱቕ ኢልካ ኣይኮንካን ትቐርኦ። እንተ ደኣ ክትድበሮ ክትኽኢልካ፣ እንተ ደኣ እንታይ ይብል ኣላህ ስብሓነሁ ወተዓላ፣ ምሳይ ይዛረበኒ ኣሎ፣ እዚ ትእዛዝ ንዓ እዩ፣ ሽም ናይ ረቢ ክዝከር ከሎ ስብሓነላህ ክትብል፣ እቲ ክገልጾ ከሎ ብዛዕባ ጀና ክትሕጎስ፣ ብዛዕባ ናር ክገልጽ ከሎ ክትፈርሕ፣ እዚ ምስ ሓያት እዚ እቲ ድድለይ ድሕሪኡ ስራሕ ብዝዓበየ ማለት እዩ። እቲ ዒባዳ ኣብ ሰላት ከለና ከምዚ ዝረኣናዮ፣ እቲ ኣብ ሰላት ከለኻ እቲ ኹሹዕ ናትካ ዘለካ፣ እቲ ሕዱር ልቀልብ ዝኾነ፣ ከከምቲ ዝፈራሕናዮ ንረቢ፣ ከከምቲ እቲ ሕዱር ዝኾነ ኣብ ልብና፣ ብኡ ኢና ደረጃ እቲ ኣጅሪ ናትና ንወጾ ማለት እዩ። ስለዚ እቲ ዝደልዮ ኣላህ ስብሓነሁ ወተዓላ፣ እቲ ዒባዳ ዝደልዮ ንሱ እዩ ሸሪዕዎ፣ ንሱ ኸኣ ዝደልዮ ልብናን ኣካላትናን እቲ ትእዛዝ ዝተውሃብናዮ ብኡ ዒባዳ ክንገብረሉ እዩ። ሓደ ከማል ልዒባዳ ንገብር ኣለና ማለት እዩ። እቲ ልብና እንተ ደኣ ኣስሪሕናዮ፣ ኣብ ስያም ካብ ሕማቕ እንተ ደኣ እቲ ልቢ ትእዝዞ፣ ሕማቕ ምስማዕ ይኹን፣ ሕማቕ ምርኣይ ይኹን፣ ሕማቕ ጸርፊ ይኹን፣ እዚ ኩሉ። ከዛልክ ኣብ ሰላት እንተ ደኣ እቲ ሰላት ንብሎን ንቐርኦን ንረቢ ስብሓነሁ ወተዓላ ዘለና ዓላቓ፣ እቲ ኣብ መንጎናን ኣብ መንጎ ኣላህ ስብሓነሁ ወተዓላ ዘለናን ደረጃ ዘልዕለልና። ስለዚ እዚ እቲ ከማል ልዒባዳ ዝደልዮ ኣላህ ስብሓነሁ ወተዓላ ንገብር ኣለና ማለት እዩ። መሰለን፣ ያኒ፣ ኤግዛምፕል ክህቡ እንከለዉ ሲ፣ ሓደ ሰብ ቴሌፎን ደዊልካሉ፣ እንተ ደኣ ንዓኻ ገዲፉ ምስ ካልእ ዝዛረብ ኣሎ፣ ያኒ፣ ንዕቐት ይመስለካ፣ ደስ ኣይብለካን፣ ንዕኡ ኢልካ ደዊልካ። ስለዚ ፈከይፈ ብኣላህ ስብሓነሁ ወተዓላ? ኣብ ሰላትና ኣላሁ ኣክበር ክንብል እንከለና፣ ናብ ካልእ ክንከይድ ከለና፣ ደቂ ሰባት ኢና፣ ግን እንታይ ክንሰርሓሉ ዝግባእ ነገር እዩ። እዚ ጉዳይ እዚ ክስርሓሉ ዝግብኦ እዩ። እሱ እዩ ኸኣ ዝደልዮ ኣላህ ስብሓነሁ ወተዓላ። እቲ ዒባዳ ክንገብር እንከለና ኣብ ልብናን ኣብ ኣካላትናን ዝተባሃልናዮ ትእዛዝ ክንገብር። ካልኣይ ንወፅኦ ጥቕሚ እንታይ እዩ? ካልኣይ ለዘት ልዒባዳ። እንተ ደኣ ኩሉ ግዜ ልብናን እቲ ንገብሮ ዘለና እንተ ደኣ ናይ ልቢ ስራሕን ናይ ኣካላዊ ስራሕን እንተ ደኣ ኣብቲ ዒባዳ ማች ይገብሩ ኮይኖም፣ እዚ ኩሉ ግዜ እንታይ ንረኽበሉ እቲ ዒባዳ ተለዙዝ ንገብረሉ፣ ንምትዓሉ፣ መቐረት ንረኽበሉ። ጾም እንከሎ ሓደ ሰብ እንተ ደኣ እቲ ስያም ካብቲ ምስታይን ምብላዕን እቲ ሻህዋ ናቱን እንተ ደኣ ጠጠው ኣቢልዎ፣ ወከዛሊክ እቲ ዓይኒ ካብ ሕማቕ ምርኣይ፣ እቲ እዝኒ ካብ ሕማቕ ምስማዕ፣ ካብ ሕሜት፣ ካብ ናይ ልቢ ከዓኒ እቲ ዑጁብ፣ እቲ ክብርያ፣ እቲ ጽልኢ፣ እቲ ሓሰድ፣ ኩሉ ናይ ልቢ ስያም ከዓ እዚ እንሻላ ክንሪኦ ኢና። እዚ እንተ ደኣ ኣቢልካዮ እቲ ስያም እንታይ ገብረካ? ሓላዋ ትረኽበሉ። እቲ ሰላት ሓላዋ ትረኽበሉ። እቲ ሓጅ ከምኡ እንታይ ይኸውን? ንዓኻ ትልዘዘሉ፣ ያኒ መቐረት ትረኽበሉ። ንምንታይ? እቲ ትገብሮ ዘለኻ ኣካላውን እቲ ውሽጣውን ክልቲኡ ዝተባሃልካዮ ትገብር ስለ ዘለኻ፣ እቲ ትገብሮ ዒባዳ እንታይ ትረኽበሉ? ስምዒት፣ ያኒ እዚ ዘይበሃል ሓላዋ፣ ያኒ መቐረት ትረኽበሉ። ሳልሳይ ከዓ ኣተር ትረኽበሉ። ኣተር ማለት ሱብሓነላህ፣ إن الصلاة تنهى عن الفحشاء والمنكر። ሓቂ ሰላት ዘለዎ ሰብ ንሓራም ኩሉ ግዜ እንታይ እዩ? ያኒ ኣለርጂክ እዩ። እቲ ሰላትና ናትና ሓቂ እንተ ደኣ ኮይና፣ ንሳ ካብ ኩሉ እንታይ ክትኽልክለና እያ? ካብ ሙዚቃ ምስማዕ፣ ካብ ሕሜት ኮፍ ኢሎም ዝሓሚሉ፣ ካብ ሓራም ምብላዕ። ከዛሊክ እቲኣ ስያም ናትና ከዓኒ ሓቂ ስያም እንተ ደኣ ኮይና፣ እቲ ውሽጣውን ደጋውን ስያም ናይ ብሓቂ እንተ ደኣ ክልቲኡ ተማሊኡ፣ ኣብ ስያም እንከለኻ ስያም ከየለኻን ይፈላለይ። ዓቢ ለውጢ ክገብር ኣለዎ። ክልቲኡ እንተ ደኣ ዘይፈላለይ ኮይኑ ስያምካ፣ ኣብቲ ስያም እንታይ ደኣ እዩ? ጽምእን ጥሜትን ሒዝና ከይንወፅእ፣ እቲ ስያም ናትና እንተ ደኣ ናይ ብሓቂ ስያም ኮይኑ ከዓኒ እንታይ ይኸውን ማለት እዩ? ኣተር ንረኽበሉ፣ ኣብኡ ንመሃረሉ። ኣብ ስያም እንከለና እንተ ደኣ ከይንሕሱ ወይ ሕማቕ ወይ ከይንሓሚ፣ እዚ እንተ ደኣ ተማሂርና፣ ምስ ወፃና ካብቲ ረመዳን ኣተር ይኾነና። ተማሂርና ወፂና ኣለና ማለት እዩ። ሓቀኛ ስያም ስለ ዝጾምና፣ ረመዳን ምስ ወፃና ከዓኒ፣ እዚ ረመዳን እንታይ እዩ? ኮርስ እዩ፣ ወይ ከዓ ሓደ ከምዚ ታዕሊም እዩ። ታዕሊም ናይዚ ወርሒ እዚ ዝተምሃርካዮ ሙሉእ ዓመት የኺደካ። ስለምንታይ? ኣብቲ ረመዳን ጽቡቅ ጌርካ ስለ ዝጾምካ፣ እዚ ጽቡቅ ስራሕ እዚ እንታይ ገብረካ? ብዙሕ የኺደካ። ስለዚ ወዲ ሰብ ካብ ክልተ ዝተሰርሐ እዩ ኢልና፣ ዝተኸለቀ እዩ። ሓደ ካብ ሩሕ እዩ፣ እቲ ሓደ ካብቲ ጭቃ እዩ። ስለዚ ኩልማ ናትና ዒባዳ ናትና ኣብቲ ልብና ዘሎ ምስ ረቢ ስብሓን ወተዓላ ዓላቃ ዘለና ፍቕሪ ንረቢ ስብሓን ወተዓላ፣ ክብረት ንረቢ ስብሓን ወተዓላ፣ ዝግብኦ ጎይታ ክስገደሉ፣ ዱዓ ክግበረሉ፣ ሓገዝ ካብኡ ክሕተት፣ ክንሰግደሉ፣ ነድር ክንኣትወሉ ንረቢ ስብሓን ወተዓላ ተደኣ ንቐርኦ፣ ንሰግዶ፣ ሕሩዶት ንህቦ፣ እቲ ሓደ ምዃኑ ኣላህ ስብሓን ወተዓላ ኣይወልድ ኣይውለድ። እዚ ኩሉ ግዜ ከምኡ እንተኾይኑ ኣብቲ ዒባዳ ንገብሮ ኩሉማ እንታይ ንኸውን? ንላዕሊ ንኸይድ። እቲ ሩሕ ናትና ንላዕሊ ይኸይድ፣ ንረቢ ስብሓን ወተዓላ ይቐርቦ። ከዛሊክ እንተ ደኣ ሓራም እንተ ደኣ ኮይኑ፣ እቲ ኣካላትና ጥራሕ ትእዝዘና እንተ ደኣ ጌርና፣ ኣብ ስምዒትና እንተ ደኣ ጥሒልና፣ እዚ ኸዓ ኩሉማ እንታይ ንገብር? ንመሬት ንወድቕ ማለት እዩ። ስለዚ እዚ ሩሕ እዚ ጾም ናይ ልቢ ደኣ እንታይ እዩ እንተ ደኣ ተባሂሉ፣ እቲ ከምቲ ኣካላትና ከብድና ንጾሞ፣ ከምቲ ስምዒትና ንቁጠቦ፣ እቲ ልቢ ኸዓ ክጸውም ኣለዎ። ሱብሓነላህ። ዝቐለለ ስያም ይብሉ እቲኦም ዑለማ ክዛረቡ ከለዉ፣ እቲኦም ሰለፍነ ሳልሕ፣ ካብ መስተን ካብ ምግብን ወይ ካብ ስምዒትን ጠጠው ኢልካ ምውዓል እኮ፣ እዚ እኮ እንታይ እዩ? ዝቐለለ ስያም ይብሉ። እቲ ዝበርትዐ ስያም እንታይ እዩ? እቲ ዝበርትዐ ስያም ዓይንኻ ከተጹማ፣ ሓራም ንኸይትርኢ፣ እዝንኻ ከተጹማ፣ ሓራም ንኸይትሰምዕ፣ ወከዛሊክ እቲ ልብኻ ከተጹሞ። ልቢ ማለት ሱብሓነላህ፣ እዚ ልቢ እዚ እቲ ንጉስ ዝኾነ ናይ ኣካላትና፣ እቲ ነዘር ኣላህ ስብሓንሁ ወተዓላ ንልብና ምዃኑ፣ إن الله لا ينظر إلى أجسامكم ولا إلى صوركم ولكن ينظر إلى قلوبكم وأعمالكم، أو كما قال النبي صلى الله عليه وسلم። ኣላህ ስብሓንሁ ወተዓላ ነዚ ልብናን ንስራሕናን እዩ ዝርእየና። ስለዚ እዚ ልቢ እዚ ክጥዕይ ኣለዎ ማለት እዩ። ናይ ስያም ናይ ልቢ ካብ ክብርያ፣ መን ኣሎ ኸማይ? እዚ ሕማም ናይ ልቢ እዩ። ንሕና ንበልጽ፣ ከማና የለን። ወከዛሊክ ሰባት ከመጉሱኻ እንተ ደኣ ትደሊ ኮንካ፣ ሰባት ብኣኻ ክዛረቡ እንተ ደኣ ትደሊ ኮንካ፣ ሪያ ወነዑዙ ቢላህ፣ እቲ ትገብሮ ነገር ንሰባት ኢልካ ትገብር እንተ ደኣ ኮንካ፣ በል ዩሕቢጡ ልዓመል፣ እቲ ትሰርሖ ዘለኻ ሓደ ሓደ ግዜ የባላሽወልካ እዩ። ወሪያ፣ ሓሰድ፣ ሓሰድ፣ ቅንኢ፣ ኣብ ውሽጥኻ ሓዊ፣ ሓውኻ ክሕጎስ ከሎ ንስኻ ክትቀንእ፣ ሓሰድ ንዕኡ፣ ያኒ ረቢ ስብሓነሁ ወተዓላ ካብቲ ዘለዎ ኒዕማ ገዲፉ ናባኻ ክህብ፣ እዚ ኩሉ እዚ ክጸውም ኣለዎ ሰብ። ኣብዚ ረመዳን እዚ፣ እዚ ልብና እዚ ከነዕርዮ ክንክእል ኣለና፣ ከነጽርዮ ክንክእል ኣለና። እዚ እቲ ሕማም ናይ ልቢ ዘሎ ኣብዚ ረመዳን እዚ እንታይ ክኸውን ኣለዎ? ያኒ ክመጻና እንከሎ፣ ወነዑዙ ቢላህ እንዳበልና ምስኡ ክንቃለስ ኣለና። እሞ እንታይ ደኣ እዩ? እንተ ደኣ ስያም ኮይና፣ ዓይንና እንተ ደኣ ሕማቕ ንርኢ ኮይና፣ እንተ ደኣ እቲ መልሓስና ዘይተቆጠብና፣ ሓሜት እንተ ደኣ ከምቲ ወነዑዙ ቢላህ ሓራም እንድዩ ኣብ ዓመት ሙሉእ፣ ግን ኣብ ረመዳን ክኸውን ከሎ ኸዓ ተዓጻጻፊ ይኸውን ማለት እዩ። እንተ ደኣ ዘይተቆጠብና፣ እንተ ደኣ ከምቲ ዝነበርናዮ ኮይና፣ እቲኣ ሓዲስ ኩሉ ግዜ ንዘክራ፣ ليس لله حاجة من لم يدع قول الزور والعمل به، ليس لله حاجة في أن يدع طعامه وشرابه። ንረቢ ስብሓነሁ ወተዓላ እኮ ኣየደልየናን እዩ ናትና ምጽማእ፣ ኣይደልየናን እዩ ናትና ምጥማይ። እሱ እንታይ እዩ? እቲ ሓራም ክንገድፎ እዩ ደልዩ። ተቕዋ ክንገብር፣ ክንፈርሆ፣ ክንቀርቦ፣ እቲ ኩሉ ናይ ልቢ ሕማም ዘሎ ነገር ኩሉ ከነጽርዮ፣ እቲ ናይ ኣካላትና ዓይንና ክትጸውም፣ መልሓስና ክትጸውም፣ እዝንና ክትጸውም፣ እዚ እቲ ዝድለይ ማለት እዩ። ብምቕጻል ስር ስያም፣ ምስጢር ናይ ስያም እንታይ እዩ? ስር ስያም እዚ ስብሓንላህ ኢኽላስ ኣለዎ ስያም። እዚ ኢኽላስ እዚ ኣብዚ ስያም እዚ ተማሂርና ንመጻኢ ህይወትና ዘኺደና ነገር እዩ ማለት እዩ። ካብቲ ሓደ يقول النبي صلى الله عليه وسلم: كل عمل ابن آدم له إلا الصيام فإنه لي وأنا أجزي به። ኩሉ ዒባዳ ሲ እቲ ንሰግዶ፣ እቲ ንቐርኦ፣ እቲ ሓጅ ንኸዶ፣ እቲ ኩሉ ዒባዳ ሲ ንዓኹም እዩ ይብለና ኣሎ ኣላህ ስብሓነሁ ወተዓላ። ብጀካ ስያም። ስብሓንላህ። ከመይ ደኣ ስያም ደኣ ንበይና ኮይና ማለት እዩ? ترك شهوته وطعامه وشرابه لأجلي። ኣላህ ስብሓነሁ ወተዓላ ንዓይ ኢሉ ስለ ዝገደፈ፣ هذا هو سر الإخلاص። ኣይንርእን ዲና? ስብሓንላህ። ኣብ ሃሩር መዓልቲ፣ ነዊሕ መዓልቲ፣ ኣብ ገዛ በይንኻ ኣለኻ፣ ዝርእየካ የለን፣ ማይ ኣሎ ኣብ ቅድመኻ፣ ፍሪጅ ኣሎ ኣብ ቅድመኻ፣ ክትሰቲ ትኽእል፣ ማንም ሰብ ክፈልጠካ ኣይክእልን፣ ግን ኣይትገብሮን። እዚ እዩ እቲ እንታይ ዝበሃል? እዚ እቲ ኢኽላስ ዝበሃል። እዚ እቲ ሚስጥር ዒባዳ ናትና ንላዕሊ ዝገብሮ። ስብሓንላህ። ትፈልጡ ዲኹም ኣሕዋት ከምኡ እውን ኣሓት፣ እቲ ኣብ መንጎናን ኣብ መንጎ ኣውልያእን ኣብ መንጎ ሳልሒን ዘለና ፍልልይ? ኣውልያእ እቲኦም ሳልሒን ዓመት ሙሉእ ከምዚኦም በይኖም ክኾኑ እንከለዉ፣ ኣብ ረመዳን ከምዚ ንሕና ንኾኖ፣ ከምቲ ያኒ ኣንታ ጸሚእካ ኢኻ ዘለኻ እኮ ስተይ ትብለካ ከለኻ ነብስኻ እንታይ ትብላ? ያ ኩላ 2 ሰዓት እያ፣ ሰዓት እያ፣ ኢንሻላህ ሰብሪ ክገብር እየ ኢልና ነቲኣ 2 ሰዓት ሰብሪ ከም ንገብራ፣ እቲኦም ሳልሒን ከኣኒ ኣብ ህይወቶም ሙሉእ ከምኡ እዮም። ሸይጣን ክመጹ እንከሎ፣ ክውስውሶም እንከሎ፣ ኣንታ ሓራም ግበር፣ ብሪባ እንዶ ተዓማመል እሞኒ፣ ክትህፍትም ኢኻ። ላ ወላሂ፣ እንታይ እዚኣ ዱንያ እዚኣ? ሙምኪን መውት ይኸውን። ንዓባ ዓይንኻ ሕማቕ ርኢ። እንታይ ኣይርኢ ኣይርእን። ክትሓልፍ እያ እዚኣ ግዜ። ንዓ ከምዚ ግበር። ሃከዛ። ሳልሒን ከምኡ እዩ ዕድሚኦም። እዚ እዩ እቲ ፍልልይናን ኣብ መንጎ ኣውልያእን ኣብ መንጎ ሳልሒን። ከምቲ ንሕና ኣብ ረመዳን ንረቢ ስብሓን ወተዓላ ሙራቀባ 100% ዘለና፣ ከምኡ ክኸውን ኣለዎ ሓያትና። ስለዚ እዚ ስያም እዚ ካብቲ ዝዓበየ ምስጢር ናቱ ዘለዎ ኢኽላስ፣ ንረቢ ስብሓን ወተዓላ ኢልካ ኩሉ ነገር ሙራቀባ ይርእየኒ ኣሎ ኢልካ፣ ካብቲ መስተን ካብቲ ምግብን ካብቲ ሓላልካ ጓል ኣንስተይቲ ምሳኻ ዘላ ሰበይትን ተቆጢብካ ንረቢ ስብሓን ወተዓላ ኢልካ፣ እዚ እቲ ምስጢራዊ ዝኾነ ናይ ስያም እዩ። እዚ ከኣኒ እንታይ ምህረና? ኢኽላስ ንረቢ ስብሓን ወተዓላ። وما أمروا إلا ليعبدوا الله مخلصين له الدين። ኣላህ ስብሓን ወተዓላ ዝደልዮ ዒባዳ እዚ እዩ ማለት እዩ። ንረቢ ስብሓን ወተዓላ፣ لا نريد منهم جزاء ولا شكورا። ኣላህ ስብሓን ወተዓላ ኢልካ ክትገብር፣ ካብ ደቂ ሰባት ምጓዝ ዘይምድላይ፣ ንደቂ ሰባት ክርእዩኒ፣ ብኣይ ክዛረቡ፣ ከምዚ እንድዮም ዘይብሉ፣ እዚ ኣብ ረመዳን እንመሃሮ ነገር እዩ ማለት እዩ። ስለዚ እንሻኣላህ ነዚ ጉዳይ እዚ እንሻኣላህ መቐጸልታ ኣለና። نسأل الله سبحانه وتعالى أن يوفقنا لما يحب ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.